ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዝተፈላለዩ ትሕዝቶታት ዝሓዘ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ኣዘርባይጃን ረቡዕ 30 ነሓሰ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 210 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ኣባል ማሌዥያዊት ጋንታ ትሬንጋኖ ፖሊጎን ዩክሬናዊ ኣናቶሊ ቡድያክ ንውድድሩ ብ5 ሰዓትን 37 ደቂቕን 10 ካልኢትን ብምዝዛም ዕዉት ራብዓይ መድረኽ ዙር ኣዘርባይጃን ኮይኑ። ካዛኪስታናዊ ኣባል ጋንታ ቪኖስኮ ዳንኤል ሙርኪንን ኣዘርባይጃናዊ ስዒድ ሳፋርዳዘን ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ኣብዚ ውድድር ተጸሚዱ ዝርከብ ኣባል ማሌዥያዊት ጋንታ ትሬንጋኖ ፖሊጎን ኤርትራዊ መትከል እዮብ ካብ ዕዉት መድረኽ ብ21 ካልኢታት ድሒሩ መበል 15 ተርታ ሒዙ ውድድሩ ዛዚሙ። በዚ መሰረት ካዛኪስታናዊ ዳንኤል ሙርኪን ብ15 ሰዓትን 13 ደቂቕን 38 ካልኢትን ንዙር ኣዘርባይጃን ይቕልስ ኣሎ። ዩክሬናዊ ኣናቶሊ ቡድያክ ብተመሳሳሊ ሰዓት ብመዓልቲ ተበሊጹ ይስዕቦ። ኣዘርባይጃናዊ ስዒድ ሳፋርዛዲ ድማ ብሽዱሽተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። መትከል እዮብ 31 ካልኢታት ድሒሩ መበል 19 ተርታ ሒዙ ኣሎ። ስዒድ ሳፋርዛዳ ብ25 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይመርሕ ኣሎ። ኣዘርባይጃናዊ ዓሊ ላቢ ብሉጽ መንእሰይ ዙር ኣዘርባይጃን ኮይኑ ይቕጽል ኣሎ። ብጋንታ ማሌዥያዊት ጋንታ ትሬንጋኖ ፖሊጎን ቀዳመይቲ ኮይና ትቕልስ ኣላ። ዙር ኣዘርባይጃን ሓሙስ 31 ነሓሰ ብሓሙሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 197.9 ኪሎ ሜተር ዝርሕቐት ውድድር ከካይዱ እዮም። መበል 78 ዓመተ ውድድር ቮልታ ስጳኛ ረቡዕ 30 ነሓሰ ብሓምሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 186.2 ኪሎ ሜተር ዝርሕቐት ውድድር እዮም ኣካይዶም። እዛ መድረኽ ኣብ ጎላጉል ትዛዘም ብምንባራ ናይ ሽኳ ተቐዳደምቲ ክረብሕላ እዩ ቅድመ ግምት ተዋሂቡ ነይሩ። ዛጊት ኣብዞም ዝሓለፉ ኣርባዕተ መድረኻት ኣብ ቀዳመይቲ መድረኽ ጋንታ DSM፣ ኣብ ካልኣይ መድረኽ ዴንማርካዊ ኣንድሪያስ ክሮን፣ ኣብ ሳልሳይ መድረኽ ቤልጂማዊ ሬምኮ ኤቨነፐል፣ ኣብ ራብዓይ መድረኽ ድማ ኣውስትራልያዊ ካዴን ግሮቭስ ናይ መድረኽ ዓወታት ኣመዝጊቦም ኣለዉ። ኣብዛ ሓምሸይቲ መድረኽ ትሽዓተ ነጥቢ ነናይ ዓቐብ ተወዳደርቲ ተቐሪበን። ኣብዛ ሓምሸይቲ መድረኽ ቤልጂማዊ ኣባል ኢንተርማርሼ ኮቢ ጊሰንስ፣ ፈረንሳዊ ኣባል ኮፊድስ ብሪያን ኮካርድን ፖርቱጋላዊ ኣባል ሞቪስታር ሩበን ገሬሮን ኣብ መስመር መበገሲ ሕንጻጽ ኣይተረኽቦን። ምስ ኣብ ዝሓለፉ ኣርባዕተ መድረኻት ሓዊስካ ክሳብ ምብጋስ ሓምሻይ መድረኽ ሓሙሽተ ተቐዳደምቲ ብዝተፈላለዩ ምኽንያታት ውድድሮም ኣቋሪጾም ኣለዉ። ነዛ መድረኽ ዕዉት ራብዓይ መድረኽ ኣውስትራልያዊ ካዴን ግሮቭስ ክዕወተላ እዩ ልዑል ግምት ረኺቡ። ንግሮቭስ ተኸቲሎም ድማ ኮሎምቢያዊ ኹዋን ሞላኖ፣ ኢጣልያዊ ኣልቤርቶ ዳይናሰ፣ ቤልጂማውያን ሚላን ሜንቴንን ኤድዋርድ ዩንስን፣ ሆላንዳዊ ቫን ደንበርግ፣ ኢጣልያዊ ኣንድሬ ቬንድራመ፣ ስጳኛዊ ኢቫን ጋርሻን ፈረንሳዊ ሁጎ ፔጅን ዕዉታት ናይዛ መድረኽ ክኾኑ ኣቐዲሞም ዝተሓጽዩ ተቐዳደምቲ ነይሮም። ድሕሪ 1 ኪሎ ሜተር ምጅማር ውድድር ኣብ ዓባይ ጉጅለ ብርክት ዝበሉ መጥቃዕትታት ተቐዳደምቲ ውሒዙ። ድሕሪ 2 ኪሎ ሜተር ኣሜሪካዊ ሲን ኩንን ኣውስትራልያዊ ጃርድ ራይዘንስን ካብ ዓባይ ጉጅለ መሊቖም ቀዳመይቲ ጉጅለ መስሪቶም። እዞም ተቐዳደምቲ ድሕሪ 11 ኪሎ ሜተር ምህዳሞም ብዓባይ ጉጅለ ተጎቢጦም። ድሕሪ 16 ኪሎ ሜተር ኡራጋያዊ ኣባል ጋንታ ቡርጎስ ኤሪክ ኣንቶኒዮ ፋኩንደዝ ካብ ዓባይ ጉጅለ መሊቑ። ፋኩንደዝ ኣብ ናይ ፕሮፌሽናል ሞይኡ ሓንቲ ናይ መድረኽ ዓወት ዘላቶ ተቐዳዳማይ እዩ። ነዚ ዓወት ድማ ኣብ ቻምፒዮን ኡራጋይ ናይ ውልቂ ናይ ግዜ ውድድር ዝተጎናጸፈ እያ። ብዘይካዚ እዚ ተቐዳዳማይ ሳልሳይ ኡራጋያዊ ኣብ ታሪኽ ቮልታ ስጳኛ ዝሳተፍ ዘሎ እዩ። ድሕሪ 60 ኪሎ ሜተር ኣብ መንጎ መራሒ ፋኩንደዝን ዓባይ ጉጅለ ናይ 5 ደቂቕን 20 ካልኢትን ጋግ ተነጺፉ ነይሩ። ኣብዚ ናይ ሎሚ ዓመት ቮልታ ስጳኛ ኤውሮጳ ከምቲ ልሙድ ዕብላላ ተቐዳደምታ ቀጺላቶ ኣላ። እዚ ኣህጉር ኣብዚ ውድድር 143 ተቐዳደምቲ ምስታፋ ኣብ ቅድሚት ተሰሪዓ ኣላ። ደቡብ ኣሜሪካ 11፣ ኣውስትራልያ ትሽዓተ፣ ሰሜን ኣሜሪካ ኣርባዕተ፣ ኣፍሪቃን ኤስያን ድማ ነፍሲ ወከፈን ክልተ ተቐዳደምቲ ኣሳቲፈን። ኣብዚ ዓመተ ስፖርት ካብ ዝተኻየዱ 248 ውድድራት ኣብቲ 106 ብውሕዱ ሓደ ኣባል ጋንታ ኣልፔሲን ምስ ቀዳሞት 10 ብምዃን ውድድሩ ዛዚሙ። ድሕሪ 115 ኪሎ ሜተር ኢጣልያዊ ኣባል ጋንታ ጃይኮ ኣልኡላ ፊሊፖ ዛና ብሕማም ምኽንያት ውድድሩ ኣቋሪጹ። ድሕሪ 116 ኪሎ ሜተር ኣብ መንጎ መራሒ ፋኩንደዝን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 2 ደቂቕን 14 ካልኢትን ወሪዱ። ድሕሪ 128 ኪሎ ሜተር ኣብ ዝሓለፉ ክልተ መድረኻት ዝሞለቐን መሪሕነት ኣንበሳ ዓቐብ ዝተረከበን ኣርጀንቲናዊ ሱፐል ቬዳ ካብ ዓባይ ጉጅለ መሊቑ። ድሕሪ 130 ኪሎ ሜተር ሱፖልቬዳ ነቲ ኣብ ቅድሚት በይኑ ዝነበረ ፋኩንደዝ ተጸንቢርዎ። ሱፖልቬዳ ምስ ፋኩንደዝ ክቕጽል ኣይመረጸን፣ ገዲፍዎ ተዓዚሩ። ድሕሪ 133 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሱፐልቬዳ ቀዳማይ ብምእታው ሓሙሽተ ነጥቢ ወሲዱ። ድሕሪ 148 ኪሎ ሜተር መሊቑ ዝጸንሐ ሱፐልቬዳ ብዓባይ ጉጅለ ተጎቢጡ። ጸወታ ንኽዛዘም 11 ኪሎ ሜተር ምስ ተረፎ ኣብ ዝነበረት ናይ ኢንተርሚድየትን ናይ ምቑሽሽ ግዜን ዝነበራ ቅጽበታዊ ውድድር መራሒ ቮልታ ስጳኛ ቤልጅማዊ ሬሚኮ ኤቨነፐል ቀዳማይ ብምእታው 20 ነጥብን ሽዱሽተ ካልኢታትን ምቑሽሽ ወሲዱ። ዓባይ ጉጅለ ኣብ መወዳእታ ኣብ ዘካየደቶ ቅጽበታዊ ውድድር ኣውስትራልያዊ ኣባል ጋንታ ኣልፔሲን ካዴን ግሮቭስ ንውድድሩ ብ4 ሰዓትን 23 ደቂቕን 43 ካልኢትን ብምዝዛም ዕዉት ሓምሻይ መድረኽ ቮልታ ስጳኛ ኮይኑ። ኢጣልያዊ ኣባል ጋንታ ኢኒዮስ ፊሊፖ ጋናን ቤልጁማዊ ኣባል ጋንታ ቶታል ኤነርጂስ ድራይስ ቫን ጊስትልን ድማ ካብ ዕዉት መድረኽ ግዜ ከይከሰሩ ካልኣይን ሳልሳይን ኮይኖም ኣትዮም። ኤርትራዊ ኣባል ጋንታ ሊድል ትሬክ ኣማኑኤል ገብረእግዚኣብሄር ካብ ዕዉት ብ1 ደቂቕን 24 ካልኢትን ድሒሩ መበል 121 ተርታ ሒዙ ውድድሩ ዛዚሙ። በዚ መሰረት ቤልጅማዊ ሬሚኮ ኤቨነፐል ብ17 ሰዓትን 12 ደቂቕን 29 ካልኢትን ቮልታ ስጳኛ ብመሪሕነቱ ይቕልስ ኣሎ። ስጳኛዊ ኣባል ጋንታ ሞቪስታር ኤንሪክ ማስ ብ11 ካልኢታት ድሒሩ ይስዕቦ። ፈረንሳዊ ኣባል ግሩፓማ FDJ ሊኒ ማርቲነዝ ድማ ብ17 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራዊ ኣባል ጋንታ ሊድል ትሬክ ኣማኑኤል ገብረእግዚኣብሄር ካብ መራሒ ብ20 ደቂቕን 50 ካልኢትን ድሒሩ መበል 91 ተርታ ሒዙ ኣሎ። ብነጥቢ ካዴን ግሮቭስ ብ122 ነጥቢ ቀዳማይ ኮይኑ ይመርሕ ኣሎ። ኣርጀንቲናዊ ኤድዋርዶ ሱፐልቬዳ ብ21 ነጥቢ ኣንበሳ ዓቐብ፣ ሬሜኮ ኤቨነፐል ድማ ንናይ ብሉጽ መንእሰይ መሪሕነት ይቕልስዎ ኣለዉ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ቮልታ ስጳኛ ሓሙስ 31 ነሓሰ ብሻድሻይ መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 183.1 ኪሎ ሜተር ዝርሕቀት ውድድር ከካይዱ እዮም። ማንቸስተር ሲቲ ንፖርቱጋላዊ ኣከፋፋሊ ዎልቭስ ማቲያስ ኑነስ 47.3 ሚልዮን ፓውንድ ወጻኢታት ገይራ ከተፈርሞ ምስ ክለብ ዎልቭስ ብቓል ደረጃ ተሰማሚዓ። ማንቸስተር ሲቲ ዝሓለፈ ሰሙን ዘቕረበቶ ቀዳማይ ጠለብ ብዎልቭስ ተነጺጋ ከም ዝነበረት ኣይርሳዕን። ናብ ማንቸስተር ሲቲ ክጽንበር ከም ዝደሊ ንሓለፍቲ ክለቡ ክሕብር ዝጸንሐ ኑነስ፣ ኣብ ዝሓለፉ መዓልታት ካብ ልምምዳት ክለቡ ብዘይ ፍቓድ ቦኺሩ እዩ። ንወሳኒ ኣከፋፋሊያ ቤልጂማዊ ኬቨን ዴ ብሩነ ብማህረምቲ ብርኪ ቅድሚ ምኽሳራ፣ መስመር ምክፍፋላ ንምሕዳስ ኣብ ዕዳጋ ተዋፊራ ዝጸንሐት ማንቸስተር ሲቲ፣ ንብራዚላዊ ኣከፋፋሊ ዌስትሃም ሉቃስ ፓኬታ ንምፍራም ወግዓዊ ሕቶ ናብ ዌስትሃም ኣቕሪባ እኳ እንተነበረት፣ እቲ ብራዚላዊ ኣከፋፋሊ ግን ኣብ ዘይሕጋዊ ምውርራድ ተጸሚድካ ዝብል ክሲ ድሕሪ ምቕባሉ ግን፣ ማንቸስተር ሲቲ ንእለቱ እያ ኣንፈታ ናብ ኣከፋፋሊ ዎልቭስ ኑነስ ኣዚራ። ዎልቭስ ንማቲያስ ኑነስ ዝሓለፈ ክረምቲ ብክብረ ወሰን መጠን ገንዘብ ናይታ ጋንታ ማለት 38 ሚልዮን ፓውንድ ከፊላ ካብ ፖርቱጋላዊት ክለብ ስፖርቲንግ ሊዝበን ከም ዘፈረመቶ ዝዝከር እዩ። ዎልቭስ ዝሓለፈ ዓመተ ስፖርት ካብ ናብ ታሕተዋይ ዲቪዥን ምውራድ ኣወጊዳ 13 ተርታ ሒዛ ውድድራ ክዛዝም ኑነስ ልዑል እጃም ከም ዝነበሮ ኣይርሳዕን። እዚ ከምዚ ኢሉ እንከሎ ማንቸስተር ሲቲ ከም መርኣያ ናይቲ ምስ ዎልቭስ ኣብ ማቲያስ ኑነስ ብቓል ደረጃ ዝተሰማምዐቶ ንመንእሰይ ተጻዋታይ ቶሚ ዶይለ ብልቓሕ ንዎልቭስ ክትህባ ተሰማሚዓ። ዎልቭስ ነቲ ኣባል ሃገራዊት ጋንታ እንግሊዝ እቲ 21 ዓመት ቶሚ ዶይለ ብቐዋምነት ከተፈርሞ ምስ እትደሊ 4.3 ሚልዮን ፓውንድ ክትከፍል ዝተሰማምዐት ማንቸስተር ሲቲ፣ ቶሚ ዶይሊ ካብ ዎልቭስ ናብ ካልኦት ክለባት ምስ ዝሽየጥ ድማ ማንቸስተር ሲቲ 50 ሚእታዊት ካብ ሽያጡ ክትረክብ ኣካል ናይቲ ስምምዕን እዩ። ክለባት ዓለም ኣብዚ ንኽዕጾ ናይ ሰዓታት ዕምሪ ተሪፎ ዘሎ ናይ ክረማት መስኮት ምስጋር ተጻወቲ ንምፍራም ዘውጽኦ ገንዘብ ክብረ ወሰን ከም ዝሰበረ ትራንስፈር ማርኬት ዝተባህለት መርበብ ሓበሬታ ቁጽርታት ብምጥቃስ ኣረዲኣ። ኣቐዲሙ ክብረ ወሰን ኮይኑ ተመዝጊቡ ዝጸንሐ ክለባት ኣብ ክረምቲ 2019 ዘውጽኦ 6.51 ቢልዮን ፓውንድ እዩ። ኣብዚ ክረምቲ ግን ኣብ መላእ ዓለም ዝርከባ ክለባት ዛጊት 6.56 ቢልዮን ፓውንድ ወጻኢታት ብምግባረን ነቲ ክብረ ወሰን ኣማሒሸን። መድረኽ ፕሪምየር ሊግ እንግሊዝ 2.1 ሚልዮን ፓውንድ ወጻኢታት ብምግባር ኣብ ቅድሚት ተሰሪዑ ዘሎ ሊግ ክኸውን እንከሎ፣ ስዑዲ ፕሮ ሊግ 728 ሚልዮን ፓውንድ፣ ሴሪኣ ጥልያን 682 ሚልዮን ፓውንድ፣ ቡንደስሊጋ ጀርመን 598 ሚልዮን ፓውንድ፣ ሊግ 1 ፈረንሳ 594 ሚልዮን ፓውንድ፣ ላሊጋ ስጳኛ ድማ 342 ሚልዮን ፓውንድ ወፍሪ ብምግባር ንፕሪምየር ሊግ እንግሊዝ ተኸቲለን ዝስዕባ ዘለዋ ሊጋት ዓለምና እየን። መስኮት ምስጋር ተጻወትቲ ናይዚ ክረምቲ ዝመጽእ 1 መስከረም ዝዕጾ ብምዃኑ፣ እዚ ኣቐዲሙ ዝተገልጸ ኣሃዝ ክውስኽ ከም ዝኽእል ይግመት። ኣቐዲሙ ብቸልሲ ኣብ ምምጻእ ኣርጀንቲናዊ ኣከፋፋሊ ኢንዞ ፈርናንደዝ ተታሒዙ ዝጸንሐ ክብረ ወሰን እውን ቸልሲ ባዕላ ኣብ ምምጻእ ሞይሴስ ካይሴዶ ከም ዝሰበረቶ ኣይርሳዕን። ቸልሲ ንፌርማ ካይሴዶ ንምርካብ 115 ሚልዮን ፓውንድ ወፍሪ ምግባራ ዝዝከር እዩ። ቸልሲ ንናይ ክንፊ ኣጥቃዓይ ማንቸስተር ሲቲ እንግሊዛዊ ኮል ፓልመር ንምፍራም ዘቕረበቶ 35 ሚልዮን ፓውንድ ቀዳማይ ጠለብ ብማንቸስተር ሲቲ ተቐባልነት ከም ዝሰኣነ ተገሊጹ። ኣብዚ ሓድሽ ዓመተ ስፖርት ካብ ወንበር ተቐየርቲ ተላዒሉ ኣብ ማንቸስተር ሲቲ ናይ ምጽዋት ግዜ ረኺቡ ዘሎ ወዲ 21 ዓመት ፓልመር ክለቡ ንሰቪያ ኣብ ዝሰዓረትሉ ግጥም ሱፐር ካፕን ብኣርሰናል ኣብ ዝተረትዐትሉ ግጥም ኮሚዩኒቲ ሺልድን ሸቶ ኣመዝጊቡ ምንባሩ ዝዝከር እዩ። ቸልሲ ነዚ ኣባል ሃገራዊት ጋንታ እንግሊዝ ትሕቲ 21 ዓመት ኮል ፓልመር ከም ቀዳማይ ዕላማ ገይራ ኣብ ትሰርሓሉ ዘላ እዋን ክለቡ ማንቸስተር ሲቲ ካብ ሽያጡ 45 ሚልዮን ፓውንድ ክትረክብ ከም እትደሊ ኢጣልያዊ ክኢላ መስርሕ ምስግጋር ተጻወትቲ ፋብሪዚዮ ሮማኖ ገሊጹ። ኣቐዲሞም ተኻይዶም ዘለዉ ርክባት ግን ጉዕዞ ፓልመር ናብ ቸልሲ ዘይተርፍ ጉዕዞ ምዃኑ ብሰፊሑ ይግለጽ ኣሎ። ተጻወትቲ ናብ መሳርዓ ካብ ምጽንባር ጌና ከም ዘይፈጸመት ዝንገረላ ቸልሲ ንናይ ክንፊ ኣጥቃዓይ ማንቸስተር ዩናይትድ ጃዶን ሳንቾ፣ ተጻወትቲ ባርሴሎና ኣንሱ ፋቲ፣ ራፊንሃን ፌራን ቶረስን ከምኡውን ኣከፋፋሊ ባየር ሙኒክ ጀማል ሙሲያላ ኣብ ራዳራ የእትያቶም ዘላ ተጻወትቲ እዮም። ኣብዚ ክረምቲ ዕዉት ዝበሃል መስርሓት ዕርጊ ተጻወትቲ ተካይድ ዘላ ኣስቶን ቪላ ንተኸላኸላይ ባርሴሎና ፈረንሳዊ ክለመንት ሌንግሌት ብልቓሕ ንሓደ ዓመት ከተፈርሞ ተሰማሚዓ። ኣስቶን ቪላ ነቲ ኣብ ቀዳማይ ሰሙን ግጥማት ፕሪምየር ሊግ እንግሊዝ ብመስበርቲ ብርኪ ዝኸሰረቶ ተኸላኸላይ ታይሮ ሚንግስ ንምትካእ ተኸላኸላይ ንምዕዳግ ኣብ ዕዳጋ ተዋፊራ ጸኒሓ። ኣብ መወዳእትኡ ድማ ነቲ ናይ ሓደ ዓመት ልቕሑ ኣብ ቶተንሃም ዛዚሙ ናብ ኣደ ክለቡ ባርሳ ዝተመልሰ ሌንግሌት ናብ መሳርዓ ክትጽንብሮ ምስ ኣደ ክለቡ ባርሴሎና ተሰማሚዓ ኣላ። ሌንግሌት ብማልያ ቶተንሃም ካብ 26 ግጥማት ፕሪምየር ሊግ እንግሊዝ ኣብ 24 ግጥማት ምስ ቀዳሞት ተሰለፍቲ ከም ዝወረደ ዝዝከር እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።